ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሕዚ እውን ኣብ ሶሻል ሚድያ ብጣዕሚ መሕዘኒ ዝኾነ ኣጋጣሚ ተረኺቡ ኣሎ። ኣብ ዝሓለፈ ሓንቲ ኤርትራዊት ኢዳ ተቖሪጻ ተረኺባ ነይራ። ሕዚ ድማ ናታ ሓደ ሙሉእ ዝኾነ ሓበሬታ ፖሊስ ጀርመን ፈንዩ ኣሎ። እቲ ሓበሬታ ንሱ ድማ ብጣዕሚ መሕዘኒ መስካሕክሒ ዝኾነ ፍጻመ፣ ካሊእ ኣካላታ ካብ ርእሳ ንታሕቲ ተቖሪጹ ተረኺቡ እናተባህለ እዩ። ናታ ሬዛ ኸኣ ብዘይ ርእሲ፣ ርእሳ እውን ተቖሪጹ። ብዛዕባ እዚን ከምኡ ድማ ብዛዕባ ቲክቶክ ክሪኤቲቭ ኣዋርድ 2025 ኣብ ኢትዮጵያ ዘጋጠመ ነገር፣ ምስ ቀይሕ ባሕሪ ዝተተሓሓዘ ነገራትን ካልኦትን ኣሎ። ብዛዕባ ንሱ ክንርኢ ኢና። የጃኒ ቀሚስ በነገራችን ላይ ከፊት ለፊቱ አባይ ከጀርባ ቀይ ባህርን ለማስታወስ የተሰራ ነው። ክቡራት ተኸታተልቲ፣ እሞ ናብቲ ናይ ሎማዓንቲ ኣጀንዳና ክንሓልፍ ከለና፣ ኣብ ጀርመን ተቐቲላ ዝተረኸበት ኤርትራዊት ኣላ። ብዛዕባ ናታ መሕዘኒ ዜና እዩ። እስኪ ሰሚዕና ንመለስ እሞ ገለ ኸኣ ክንብል ኢና። ሎሚ ፖሊስ ጀርመን ብዛዕባታ የእዳዋ ተቖሪጹ ዝተረኸበት ኤርትራዊት ኣደ ሓድሽ ሓበሬታ ዘርጊሖም ኣለዉ። ከም ዝዝከር ቅድሚ ክልተ ሰሙን ኣብ ጽርግያ ናይ ጀርመን ክልተ ዝተቖርጸ የእዳው ከም ዝተረኸበ፣ ነቲ የእዳው ዓሸራ ምስ ገበሩሉ ድማ ኤርትራዊት ኢላ ኢዳ ዝሃበት ጓል ኣንስተይቲ ምዃና ተረጋጊጹ። እዛ ኤርትራዊት ጓል 32 ዓመት ኮይና ቅድሚ ሰለስተ ወርሒ ዝሓረሰት ኮይና ኣብቲ ካምፒ ምስ ከዱ ድማ ሓድሽ ሓበሬታ ክረኽቡ ይከኣሉን። እቲ ህፃን ኣብ ቤተክርስትያን ናይ ጀርመን ከም ዝተረኸበ ሓቢርና ነርና። ሽዑ ግን ናታ ሙሉእ ኣካላት ከምኡ ድማ እቲ ንዓኣ ዝወለደላ ኣቦ ውላዳ ወዲ እውን ጠፊኡ ከም ዘሎ ኣብ ሰዓቱ ሓቢርና ከም ዝነበርና ዝዝከር ኮይኑ፣ ኣብዚ ሎሚ ወፂኡ ዘሎ ክልተ ሓበሬታ ግን መጀመርያ ናይታ ኤርትራዊት ኣደ እቲ ዝተረፈ ኣካላታ ተረኺቡ ከም ዘሎ፣ ብጣዕሚ ነዚ ዜና ዘሰቅቕ ዘስካሕክሕ ዝገብሮ ድማ ብዘይ ርእሳ እቲ ዝተረፈ ኣካላታ ጥራይ እዩ ተረኺቡ ዘሎ። እንታይ ዓይነት ጨካን ሰብ ረኺብዋ ነዛ ሰብ? ማዕረ ከምኡ ጌርካ ጭካነ ሙሉእ ኣካላት ናይ ሰብ፣ ብጣዕሚ እዩ ዘሕዝነካ፣ ክትዛረበሉ እውን ዘስካሕክሕ እዩ። ብሓፈሻ ግን እቲ ዝተረፈ ኣካላት ረኺቦሞ ከም ዘለዉ፣ ኣብ ተወሳኺ ሓበሬታ ንምርካብ ድማ ኣብ መርመራ DNA ከም ዘሎ ሓቢሮም። ፖሊስ ክሳብ ሕጂ መን ምዃና ሽማ ኣይሓበሩን ኣሎ ማለት እዩ። ካልእ ብዛዕባ እቲ ጠፊኡ ዝተባህለ ንዓኣ ዝወልደላ ግን ካብ ጀርመን ወፂኡ ከም ዝፀንሐ፣ ካብ ጀርመን ጥራይ ዘይኮነ ወላ ካብ ኤሮጳ ወፂኡ ከም ዝፀንሐ፣ ካብ ኤሮጳ ወፃኢ ኣብ ካልእ ማለት እዩ፣ ተታሒዙ ከም ዘሎ ብፖሊስ ድማ ናብ ጀርመን ክመፅእ ምዃኑ እዮም ሓቢሮም ዘለዉ። ንሱ ቀታሊ እዩ ኢሎም ክሳብ ሕጂ ኣይሓበሩን ኣለዉ። ግን ሓደ ካብቶም ቀዳሞት ጥርጡራት ኮይኑ ዝተተሓዘሉ ግን ካብ ጀርመን ወፂኡ ኣብ ካልእ ከም በዓል ኣፍሪቃ ገለ ማለት እዩ፣ ካብ ጀርመን ወፃኢ፣ ካብ ኤሮጳ ወፃኢ ከም ዝተተሓዘ እዮም ሓቢሮም ዘለዉ። ካልእ ተወሳኺ ሓበሬታ ኣይሓበሩን። እዚኣ እያ ማለት እዩ። ገለ ሓበሬታ ተረኺበ ድማ ኣብ ሰዓቱ ክመፅአኩም እየ። እዚኣ ናይ ሕጂ ወፂኣ ዘላ ግን እዚኣ ትመስል። ብጣዕሚ እዩ ዝሕዝን። እንታይ ኢለ ማለት እንታይ ኢልካ ክትዛረብ ከማን ይጠፍኣካ እዩ። ብጣዕሚ ይሕዝን ግን ብጣዕሚ። እቲ የእዳዋ ዝተቖረጸት ኤርትራዊት ሓፍትና ናታ ነብሳ ተራኺቡ ኣብ ጀርመን። መግለጺ ሓድሽ ናይ ሎማዓንቲ ወፂኡ። ሕጂ እቲ ናታ ሬዛ ኸኣ ብዘይ ርእሲ፣ ርእሳ እውን ተቖሪጹ ኣብኡ ጸኒሑ። ሕጂ እቲ ነብሲ ናብቲ ሬክትስሜዲሲን ዝበሃል ናብ ሓኪም ስፔሻሊስት ናይ ፖሊስ ኣትዩ ኣሎ። መርመራ ናይ DNA ክግበር እዩ፣ መን እዩ ቀቲልዋ ክፍለጥ ምእንቲ። ከምኡ ድማ ኸኣ እቲ ናታ በዓልቲ ቤታ ኸኣ ኣብ ካልእ ሃገር ተኣሲሩ ኣሎ፣ ኣብ ካልእ ሃገር ተታሒዙ ኣሎ። እሱ ድዩ ቀታሊ፣ መን እዩ ተቀታሊ ብሕጂ ክምርመር እዩ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም ንክትዛረበሉ ንባዕሉ ዝስቕጥጥ ዝዝግንን መልክዑ ዓይነት ነገራት፣ እዚ ከምዚ ዓይነት ወንጀል ሰሚዕና ቀኒና ኢና። ኣስታት ክልተ ሰሙን ዝገበረ ነገር እዩ። እታ ኤርትራዊት ሓፍትና ከምቲ ኩላትና እናሰማዕናዮ ዝቐነና ክልቲኡ ኢዳ ተቖሪጻ እያ ኣብ ጽርግያ ተደብርዩ ተረኺቡ። ሕዚ ድማ ከምቲ ንሰምዖ ዘለና ፖሊስ ጀርመን ሓድሽ ዝኾነ ሓበሬታ ኣውፂኡ ኣሎ። እቲ ሓበሬታ ንሱ ድማ ሕዚ እውን ካሊእ ኣካላት ተቖሪጹ ከም ዝተረኸበ እዩ። ሙሉእ ኣካላት ዝተረፈ ሙሉእ ኣካል ኣይኮነን ሕዚ እውን ተረኺቡ ዘሎ። ክሳዳ ተቖሪጹ፣ ካብ ክሳዳ ንላዕሊ ዘሎ ርእሳ ተቖሪጹ ኣበይ ከም ዘሎ ኣይፍለጥን። እቲ ካሊእ ነብሳ ግን ተረኺቡ ኣሎ እናበለ እዩ ፖሊስ ጀርመን። ኣብዚ ሰዓት እዚ ሕዚ እውን እንድዒ እንታይ ኢና ንኸውን ዘለና፣ ከመይ ኢና ንኸውን ዘለና፣ ወዲ ሰብ ናብ ምንታይ እዩ ዘምርሕ ዘሎ፣ እንታይ ዓይነት ጭካነ እዩ ዝፍጸም ዘሎ፣ እዚ ንክትገልጾ ብርግጽ ካሊእ ዓይነት ዓቕሚ ዝሓትት ነገር እዩ። ንክትዛረበሉ እውን ብጣዕሚ ዝስቕጥጥ ነገር፣ ብጣዕሚ ከቢድ ከም ዝኾነ፣ ብጣዕሚ ፍልይ ዝበለ ዓይነት ጭካነ ከም ዝኾነ እዩ ክቡራት ተኸታተልቲ እናተነገረ ዝርከብ። ኣብ ሰዓት እዚ ሕዚ እውን እታ ኤርትራዊት ኣደ ሰለስተ ወርሒ ህፃን ዘለዎ ሓዲጋ እያ ከምዚ ኢላ ህይወታ ስኢና ዘላ። እሞ ከዓ ብጭካነ ካብ ኣብ ስደት ካሊእ ዓይነት ስደት ካሊእ ዓይነት ሕሰብ ኑሮ ከይኣኽሎ፣ እቲ ኣብ ስደት ዝርከብ ህዝቢ ከምዚ ዓይነት ጭካነታት እውን ይበፅሕሉ ማለት እዩ። ክቡራት ተኸታተልቲ፣ እቲ ሓደ ሓበሬታ ድማ እቲ ሰብኣያ ዝነበረ፣ እቲ ቅድሚ ሕዚ እቲ ዝወለደላ፣ እቲ ህፃን ዘለዎ፣ እቲ ዝወለደላ ሰብኣያ ዝነበረ ኣይተረኸበ ነይሩ። ክሳብ ሕዚ ንክልተ ሰሙን ዝኣክል ፖሊስ ጀርመን እናተኸታተሎ ንኣልሾ እዩ ጸኒሑ። ሕዚ ድማ መጨረሽኡ ኣብ ካሊእ ዓዲ ወፂኡ ተረኺቡ ጠፊኡ ጸኒሑ። ሕዚ ድማ ካሊእ ሃገር ተረኺቡ እናተባህለ እዩ። ሕዚ ድማ ፖሊስ ጀርመን ካሊእ ዓይነት ጻዕርታት እናገበረ ይርከብ። ነዚ ሰብ እዚ ኣምፂኡ ካሊእ ዓይነት ምርመራታት ንኽገብር ኣብ ጻዕሪ ይርከብ ዝብል መግለጺ እዮም ኣውፂኦም ዘለዉ። ክቡራት ተኸታተልቲ፣ ኣነ ኣብዚ ነገር እዚ ክብሎ ዝደሊ እንተሃለወ፣ ሕዚ እውን ናብ ምንታይ ኢና ንኸይድ ዘለና? እንታይ ኢና ንሓስብ ኣለና? ሰብ ስለ እንታይ፣ ከመይ ዓይነት ጭካነ፣ ካበይ ዝተምሃሮ ዓይነት ጭካነ እዩ ኢልካ ክትሓስብ ይገብረካ። ብርግጽ እንታይ ክትብል ከም ዘለካ ኣብዚ ነገር እዚ፣ ኣብዚ ናይ ጭካነ ጸግዒ ዝኾነ ዓይነት ነገር ኣብዚ ነገር እዚ እንታይ ክትብል ከም ዘለካ ይፍለጥን። ግን ሕዚ እውን ንረጋጋዕ፣ ቀስ ኢልና ንሕሰብ፣ ተረጋጊዕና ንሕሰብ፣ ምስ ፈጣሪና ንራኸብ። ኣብዚ ሰዓት እዚ ዘይፍታሕ ጸገም የለን። ብርግጽ ኣብ ወዲ ሰብ ዘየጋጥም ጸገም የለን እንድዩ፣ ግን ከዓ ዘይፍታሕ ጸገም የለን። ሕዚ እውን ምስ ፈጣሪ ኮይንካ እሞ ኩላትና ጠጠው ኢልና ንሕሰብ ጥራይ ክብል ዝደሊ ክቡራት ተኸታተልቲ። ምኽንያቱ እዚ ነገር እዚ ማዕረ ክንደየናይ ከቢድ ከም ዝኾነ ስለ ዝርዳእካ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ብዛዕባ ኣብ ቲክቶክ ክሪኤቲቭ ኣዋርድ 2025 ኣብ ኢትዮጵያ ኣዲስ ኣበባ ዘጋጠመ ነገራት ኣሎ። ሓደ ሓደ ነገራት ብዛዕባ ኣብዚ ነገር እዚ ብጣዕሚ ዓብዪ ኣጀንዳ ኮይኑ ዘሎ ኣብዚ ሰዓት እዚ ከዓ ኣብቲ ሰዓት ንሱ ጃኒ ኩላትና ንፈልጣ ኢና። ቲክቶከር ጃኒ ተኸዲናቶ ዝነበረት ምስ ናይ ቀይሕ ባሕሪ ከተሓሕዝዎ ሞኪሮም፣ ቀይሕ ባሕሪ ዝውክል ክዳን እያ ተኸዲና ገለ ዝብል ኣብቲ መድረኽ ተዘሪቡ ነይሩ። እሞ እሱ ሰሚዕና ንመለስ እሞ እስኪ ናይ ባዕልና ርእይቶ ከዓ ክነቕምጥ ኢና ክቡራት ተኸታተልቲ። የጃኒ ቀሚስ በነገራችን ላይ ከፊት ለፊቱ አባይ ከጀርባ ቀይ ባህርን ለማስታወስ የተሰራ ነው። እጅግ በጣም እናመሰግናለን እንደዚህ አይነት አለባበስ ስላሳየሽን፣ እንዲሁም ደግሞ እንኳን ደስ ያለሽ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም እቲ ክሪኤቲቭ ኣዋርድ ኣብ ዝሽለመሉ ዝነበረ ሰዓት ቲክቶከር ጃኒ ዝተኸደነቶ ክዳን ኖርማል ነገር እዩ። ምንም ካሊእ ዓይነት ናይ ቀይሕ ባሕሪ ድዩ ናይ ኣባይ ድዩ ዝገልጽ ዓይነት ቀለም ገለ ዝብል ወይ ከዓ ስእሊ እዚ ቀይሕ ባሕሪ እዩ፣ እዚ ኣባይ እዩ ዝብል ስእሊ ኣይነበሮን፣ ኣይረኣናን። እቶም ሰባት ኣብኡ ዘለዉ ግን ምስ እንታይ ከተሓሕዝዋ ከም ዝደለዩ ኣይፈልጥን። እዛ ቆልዓ ወይ ከዓ ብምንታይ ኣታክ ከግብርዋ ከም ዝደለዩ ኣይፈልጥን። ንሳቶም ግን እዚ ተኸዲናቶ ዘላ ናይዚ ዕለት እዚ ብሉጽ እዩ፣ ፍሉይ እዩ። ከምኡ ድማ ብድሕሪት ናይ ቀይሕ ባሕሪ ምስሊ ዘለዎ እዩ፣ ብቕድሚት ድማ ናይ ኣባይ ምስሊ ዘለዎ እዩ ኢሎም ምስ ብዙሕ ነገር፣ ምስ ፖለቲክስ ድዩ፣ ምስቲ ዘሎ ምፍሕፋሕ ኣብ መንጎ ኢትዮጵያን ኤርትራን ዘሎ ድዩ ንምትሕሓዝ ዝመከሩሉ ዓይነት ርሕቀት ክንደየናይ ከም ዝኾነ ግን ኣብዚ ነገር እዚ ክተስተውዕሎ፣ ክትሪኦ ትምኩር ማለት እዩ። ክቡራት ተኸታተልቲ፣ እዚ ብጣዕሚ መደንገፂ እዩ። ነታ ቆልዓ እውን ክኸውን ዘይግብኦ፣ ክኸውን ዘይብሉ። ብርግፅ እታ ቆልዓ ንሳ ዝተዛረበቶ ምንም ነገር የለን። ባዕላ እያ ክትዛረብ ዝግባኣ ነይሩ። እዚ ነገር እዚ ዝተኸዲነዮ ዘለኹ፣ እዚ ናይ ቀይሕ ባሕሪ፣ እዚ ድማ ናይ ኣባይ እዩ ኢላ ባዕላ ዝኾነ ክላሪፊኬሽን ተትህብ ነይራ፣ እሺ ምበልና፣ ምገለፅና ነይርና። እንተኾነ ግን እዛ ቆልዓ ዝተኸደነቶ ኖርማል ክዳን እዩ ዘሎ። ኖርማል ክዳን ከዓ ከመይ ጌርካ ምስ ቀይሕ ባሕርን ምስ ኣባይን ከም ተተሓሕዞ ኣነ ኣይተረድእንን። ብርግፅ ብቻ ብዙሕ ዓይነት መዘራረቢ ኮይኑ ኣሎ ብሰዓት እዚ ምስቲ ናይ ሕዚ ዘለናዮ ፖለቲካ ኩላትና ይርዳእኩም እዩ እሞ እዛ ቆልዓ ሕዚ እውን ምስ ፖለቲካ ከተሓሕዝዋ ስለ ዝረኸቡ፣ ስለ ዝደለዩ እምበር ምንም ዓይነት ትሕዝቶ የብሉን ክብለኩም ይደሊ ክቡራት ተኸታተልቲ። እስኪ ንቐፅል። ሕዚ ከዓ ኣብ ተጋሩ ቲክቶከራት ኣብቲ ክሪኤቲቭ ተፀዊዖም ዝነበሩ፣ መቸም ኩላትና ንፈልጣ ሰሊና ዋዕሮ ሓፍትና፣ ተፀቢናያ ነይርና ግን ኣይተሸለመትን እያ። ዘሕለፈቶ መልእኽቲ ከዓ ናይ ምስጋና መልእኽቲ ኣሎ ንዝመረፅናያ ንዝመረፅዋ ማለት እዩ ክቡራት ተኸታተልቲ። ንዕኡ ኣብ ክትትል ኣቢሎም ድማ ተጋሩ ኮይኖም ኣብዚ ሰዓት እዚ ኣንፃር ሰሊና ዋዕሮ ዝተዛረብዎ ዘረባ እውን ኣሎ። እስኪ ንሱ ከዓ ሰሚዕና ንመለስ። ያው ደቂ ዓበይቲ ትማሊ ናይ ቲክቶክ ክሪኤቲቭ ኣዋርድ ፕሮግራም ነይሩ። ያው ኩልኹም ኣነ ክስዕር ኤክስፔክት ጌርኩም ነይርኩም። ኩሉ ኢነርጂኹም ጸንቂቕኩም ቮት ላገበርኩም ነይርኩም እና ያ ብጣዕሚ የቐኒለይ፣ ብጣዕሚ የመስግን። ሶ ብ10,000 ከባቢ ኢና ላመራሕና ነይርና። 70% ናይ ህዝቢ ድምፂ ነይርና እዩ እና ከመይ ከም ዝተሰዓርኩም ምንም ኣይፈልጢ እና ክልተ ነገር፣ ክልተ ልሕጉስ ነገር ክነግረኩም። ሓደ ነገር ሰኣዩ ኣነ ብህዝበይ ተኸቢረ እየ። ምኽንያቱ ንስኻትኩም ቮት ጌርኩም ኢኹም ኣብቲ መድረኽ እሱ እኳ ክሳተፍ ልገበርኩምኒ እና ብጣዕሚ እግዚኣብሄር የኽብረለይ፣ የቐንየለይ። ልልኾነ ለይኾነይ ነገር እግዚኣብሄር ይመስገን። ካልኣይ ነገር ለለ እንታይ ክብል ደልየ፣ ያው ሰለስቲኦም ኣሕዋትና ተዓዊቶም እዮም። በተለይ በተለይ ለለ ኣዶናይ እና ብጣዕሚ ደስ ኢልኒ ብኣቶም ብጣዕሚ ሕጉስቲ እየ። ካብኡ ለለ ብህዝበይ ተኸቢረ እየ፣ እግዚኣብሄር ይመስገን። ለኣኻትኩም ግን የቐንየለይ። ቀጻሊ ለለ ብጣዕሚ ብዓበይቲ ነገራት ተጸበዩኒ ኢኹም ደቂ ዓደይ። እዚ ናብ መጀመርያ እምበይ ናብ መጨረሻ ኣይኮነይ። ኣብ ውድድር ለለ ለሎ ነገር እዩ፣ ሰው ከይትሓዝኑ እና ብጣዕሚ ብዙሕ ሰብ ቴክስት ልገብረሉ ኣሎ፣ ኢቭን ስልኪ ኣየልዕል ኣለኹኝ። ኩልኹም እግዚኣብሄር የኽብረለይ፣ የቐንየለይ። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም እዛ ሓፍትና የቐንየለይ፣ ምስጋና ይግበኣኩም እዩ፣ ኩላትኩም ዝመረፅኩም ናብዚ ደረጃ እዚ ዘብፃሕኩምንን ኢላ ኣላ። ጃሙ ሓፍትና ከዓ እንታይ ከም ዝበለት እስኪ ሰሚዕና ንመለስ እሞ ርእይቶና ከዓ ክንህብ ኢና። ኣዋርድ ተወዲኡ ተዓፊና፣ ህንደይ ልጽወይ ነገር ልሃልየኒ ተዓፊነ ብስቴክ ሞልቕ ላለ ቀንየ ኣነ ማለት እዩ። ዓፊንኪ ማለት እዩ ሓፍትና? እንታይ ዝዕፍን ነገር? ክናገሮ ልደሊ ነገር እንታይ እዩ? ዓሚ ስለ ብኽያት ሓሳብ ሂበ ጸኒሐ፣ ለባ ዓመት እንደገና ክትምረፁ ትደልዩ ኣለኹም፣ እዚ እዚ ሰሪሐ እኒአኹ፣ እዚ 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 ሰሪሐ እኒአኹ፣ ኣብ ኣካውንተይ ኣቲኹም ርኢኹም፣ ስራሐይ ኣፅጋቢ ወሳኒ እንድሕር ኮይኑ ምረፁኒ ልብል ሓሳብ ካብ ዓሚል ተምሃረ ሰብ የለይ። ተጋሩዋይ እዛ ዋንጫ ነምፃ እያ፣ ተጋሩዋይ እዛ ዋንጫ ከይዳትና። ብሓደ ብማሕበር ዲሳ ወንሰትየላ ኮይና ዋንጫ ዓርስኹም ለይትኽእሉ። ዓሚ ተጋሩ ተጋሩ ኢልኩም ኣሸሊምና ልትግራዋይ እንታይ ገርኩም? ተጋደልቲ ተጋደልቲ ስዋኣተ ኢልኩም እንታይ ልገርኩምዎ ነገር ነኩም? ብሱም ተጋዳላይ ላፈወስኩም፣ ብሱም ተጋዳላይ ልስራሕ ኢለ ይስራሕ ኢላ ሰራሕኩም እንታይ ገርኩም? ልሰርሐ ክሽለም እኒሀዎ ንብሎ ብምኽንያት እዩ። ሃምቲ ሸለምኩም ኩልኩም ደስታና እዩ። ብሱም ትግራዋይነት ለይኮነ ግን ብስራሕኩም እዩ። ኣነ ብትግራዋይነተይ ለይኮነ ልመረፅኩ፣ ኣነ ለኣዶናይና ልዳናይ ጥራሕ እዩ ልመረፅኩ ካብ ተጋሩ። ሕዚ ካልኦ እያ እንታይ ሰርሑ፣ መን ልመን ክመርፅ ኣነ? እቶም ልሰርሑ ልግብኦም ሰባት መርፀ እኒኦኹ ኣነ። ተረዲእኩም? ዩቲናስ ኣነ ሕዚ ኣይመረፅኩዋይ። መርፀያ እኒኦኹ። ንምንታይ ኣድናቂታ እየ ኣነ። ብኣየ ቲክቶክ ልጀመርኩዎ ኣነ ልፈልጦ ዩቲናስ ብኣየ ልጀመርኩዎ ቲክቶክ። ስነ ምግባር ካልእ ጉዳይ እዩ፣ ስራሕ ካልእ ጉዳይ እዩ። እዚ ፈሊና ለይንፈልጥ ሰባት እከለያ ፀረፋቶ ብልል ምስ ስራሕ ላወዳደርና ልኾነ ለይኮነ ላገበርና ንውዕል ሰባት እኒሄና እና ኣዶናይ ሓውና እንኳዕ ደስ በለካ። ብዙሕ ነገር ላንቃሕኻና ሰባት ኢኻ። ኣነ እኳ ንቑሕቲ እየ ቀደም እዋ፣ ግን እዚ ድንዝዝ ድንዝዝ ዝበለ ሰብ ብደንቢ ኢኻ ንቂሕካ። ክቡራት ተኸታተልቲ እሞ ሰሚዕኹም ኣለኹም እቲ ናይ ጃሙዬ መልሲ ድዩ ዘረባ ድዩ እንታይ እዩ ወይ ከዓ እንታይ እዩ ዝኾን ዘሎ እንታይ እዩ ዝፍጠር ዘሎ ብርግፅ ኣይተረደንን። ካሊእ ዓይነት ፐርሰናል ኣይኮነን ብርግፅ ኣነ ፐርሰናል ኣይኮንኩን ዝመልስ ዘለኹ ማለት እየ። እታ ሰብ ንሳ ትብሎ ዘላ ግን እንድዒ ኣይተረደንን። መን እዩ ዓፊንዋ ፀኒሑ? እንታይ እያ ተዓፊና ፀኒሓ? ቲክቶክ ክሪኤቲቭ ኣዋርድ ክሳብ ዝውዳእ እንታይ ዝዕፍን ነገር ነይሩ እዩ ወይ ከዓ ዝዕፍን ሓይሊ ድዩ ነይሩ ኮይኑ? I don't know፣ ኣይተረደንን እንታይ ንምባል ከም ዝደለየት ማለት እዩ። ክቡራት ተኸታተልቲ እታ ሰብ እዚኣ ክሳብ ክንደየናይ ርሕቀት ንክንደየናይ ነቶም ካልኦት ዝወዳደራ ዝነበራ ተጋሩ ኣታክ ንምግባር ዝሞከረትሉ ርሕቀት ግን ሕዚ እውን ፅቡቅ ኣይኮነን። ልክዕ ከምዚ ስለ ዘጋጠመና ኢና ኣብ ሰዓት እዚ ፍርስርስና ወፂና ዘለና ተጋሩ። ኣብ ሰዓት እዚ ገጢምና ዘሎ ፈተና ልክዕ ከምዚ ዘይምስምማዕ ክመፀና ከሎ ባዕልና ንባዕልና ከምዚ ኣታክ ክንገባበር ከለና እዩ እዚ ከምዚ ዓይነት ግዜታት ዝመፀና ዘሎ። ነንባዕልና ንጠፍእ ዘለና ንጣፋእ ዘለና። ሕዚ እውን ካብ ካሊእ ዝመፅእ ፀላኢ ኣይጥፈናን ተጋሩ። ኩሉ ግዜ ባዕልና ብባዕልና ምስ ተጠፋፋእና ኢና እሞ ሕዚ እውን I don't know ብቻ ኣብ መጨረሻ እንታይ ክብሎ ከም ዝደሊ ኣይፈልጥን። ብዙሕ ክዛረብ ይኽእል ነይረ እያ ግን እቲ ነገር ንሱ የቕረየኒ ግን ፅቡቅ ኣይኮነን ኢለ ክሓልፍ መሪፀ። ክቡራት ተኸታተልቲ እሞ ሕዚ እውን ጃሙዬ ዝተዛረበቶ ነገር ከምኡ ድማ ወልድሽ TDF እውን ዝተዛረብዎ ነገር ብዙሕ ፅቡቅ ስለ ዘይኮነ ልቦና ጌርና ተሓላሊና ተጠቐም እስኪ ንስኻ ሓወይ ንስኻ ሓፍተይ ተጠቐሚ ተጠቐም ንስኻ ተጠቐም ተንበሃሃል ነርና ማዕረበይ ክንደይ በፂሕና ምሃለና። እዚ ሕስድና እዙይ ንሃለወ ግን ሕዚ እውን ትሕቲ ኩሉ ትሕቲ ሰብ ትሕቲ ሃገርና ከም ንቐርብ ተጋሩ እዚ ሓደ መርኣያ እዩ ዝኸውን ኣሎ። ክቡራት ተኸታተልቲ ናይ ሕስድና ገፅ ሕዚ እውን እናጥፋእና እናተቓለስና ንኽድ ክብለኩም ይደሊ። ክቡራት ተኸታተልቲ ሕዚ እውን ናይ ሎማዓንቲ ምድላውና ግን ኣብ ዛዚመ ኣለኹ። እታ ኣብ ጀርመን ሞይታ ዝተረኸበት ሓፍትና ድማ መንግስተ ሰማያት የዋርሳ ክብል ይደሊ ኣብ መጨረሻ። ከምኡ ድማ ነቶም ስድራ ፅንዓት ይሃቦም ክብሎም ይደሊ። ብርግፅ ክሳብ ሕዚ መንነታ ናይታ ኤርትራዊት መንነታ ኣይተነፀረን ዘሎ ኣይተነገረን ዘሎ ብፖሊስ ጀርመን ግን ኤርትራዊት ከም ዝኾነት ጥራይ ተዘሪቡ ዝርከብ ዝኾነ ኮይኑ ግን እታ ቆልዓ ኣብ ኣፀደ ገነቱ የንብራ ክንብል ንደሊ። ክቡራት ተኸታተልቲ ንሎማዓንቲ ዝነበረ ምድላው ኣብ ዛዚመ ኣለኹ። እንተሰሰናዩ ግን ኩሉ ንዓኹም ይምነየልኩም። ሰላም።